ኣብ ሰማያት ሰሜናዊ ንፍቀ ክቢ ናይዚ ዓለም ወይ ኖርዘርን ሄምስፌር ኣብ ሰሜን ኣሜሪካ፣ ሰሜን ኣፍሪካ፣ ኤስያን ኤውሮጳን ዓበይቲ እንስሳታት አንጠልጢሉ ዝበርርን ኮነ ኢሉ ካብ ሰማያት ዘውርውርን ቁልጡፍን ተዓጻጻፍን ብደረጃ ዓለም ህቡብ ዝና ዘለዎ ጎልደን ኤግል ወይ ወርቃዊ ንስሪ ዝበሃል ሓያልን ዘይጸዓድን ዑፍ ኣሎ። ወርቃዊ ንስሪ ግን ጣዕሚ በረራ ንኸስተማቕሩ ወይ ንኸዛንዮም ኣይኮነን ፍጡራት ተሰኪሙ ዝበርር እኳ ደኣ ብኣንጻሩ ካብ ዝዓረገሉ ጥርዚ ኮነ ኢሉ ምስ ፈነዎም ብናህሪ ንመሬት ተነቒቶም ምስ ኣኻውሕን ምድርን ተራጺሞም ህይወቶም ንኸሓልፍ እሞ ብዘይ ክርፍስ ተዛኒዩ ንኽቋደሶም እዩ ነዚ እከይ ተግባር ዝፍጽሙ። ኣብ ዓለም ሙሉእ ካብ ዘለዉ ኣዕዋፍ ምስቶም ዝሓየሉን ዝገዘፉን ሃደንቲ ኣዕዋፍ ራፕተርስ ከምኡውን ንስርታት ዝምደብ ወርቃዊ ንስሪ ቀንዲ መሳርያ ሃድኑ እቲ ብቋንቋ እንግሊሽ ታሎን ተባሂሉ ዝጽዋዕ ነዊሕን ጸፋርን ኣጻብዕት እዩ። ንዝኾነ ኣብ ሰሩ መዓቱ ዝወዓለ እንስሳ ኸዓ በዚ ምስ ተለጉመ ዘይሰድድ ጸፋር ኣጻብዕቱ ዓትዒቱ እንተሒዝዎ ንዓለም ክቕብጻ ጥራይ ዘለዎ እምበር ዝኾነ ካልእ ኣማራጺ የብሉን። ዝበዝሕ እዋን ማናቲለ፣ ኣናፁ፣ ምጽጽላይ ኣዕዋፍ፣ ማርሙትን ፕራይሬዶግስ ዝበሃሉ ዓሌታት ሮደንትስ ዝኾኑ ደቕቕ ዝበሉ እንስሳታት ዝሃድኑ ጎልደን ኤግል ኣማራጺታት ናይ ግዳያቶም ግን መወዳእታ የብሉን እንተተባሃለ ምግናን ኣይኮነን። ምኽንያቱ ወርቃዊ ንስሪ ናይ ጎቦታት ኣጣል ዝተፈላለዩ እንስሳ ዘቤት ከም ኣባጊዕ ከም ሲል ዝኣመሰሉ ዓበይቲ እንስሳታት ናይ ባሕሪ ዝተፈላለዩ ዓሌታት ናይ በረኻ ኣባጊዕን ኣጣልን ዓበይቲ ኣዕዋፍ ቦብካት ዝኣመሰሉ ናይ በረኻ ደማሙ ወኻሩ ካዮቲን ተኹላ ከይተረፈ ክሃድኑን አንጠልጢሎም ክበሩን ተሰኒዶም ስለ ዝኾኑ ከብዶም ንኽዕንግሉ ኣብ ቅድሚኦም ዝጸንሖም ፍጡር ክሳሃልዎ ድሕር ኣይብሉን እዮም ምባል ይቐልል። መኣስ ዝጥራይ ወርቃዊ ንስሪ ኣብ ዝተፈላለየ እዋናት ህፃውንቲ ቆልዑ ዘጠቓለለ ዝተፈላለዩ ሰባት አንጠልጢሉ ንሰማያት ከም ዝዓረገ ኣብ ገለውን ፈቲኑ ከም ዝፈሸለን ኣብ ብዙሕን ዝተፈላለየን መዛግብቲ ታሪኽ ተሰኒዱ ክንረኽቦ ንኽእል። ንገለ ካብዚ ፍጻመታት ኣብ መወዳእታ ናይ ዝትሕዝቶ ክንደሱሰ ኢና። እዞም ብሰንኪ ኣብ ርእሶምን ናይ ድሕሪት ክሳዶምን ብዝውንንዎ ወርቃዊ ሓመዳዊ ሕብሪ ዘለዎ ብፍላይ ምስ ነጸብራቕ ናይ ፀሓይ ድሙቕ ወርቃዊ ትርኢት ዘላብሶም ክንቲት ዝመንጨወ ወርቃዊ ንስሪ ዝብል ምዕሩግ ሱም ዝተጠመቑ ባህራት ኣዕዋፍ ብጻዕሮም ጥራይ ኣይኮኑን ሃዲኖም ዝናበሩ ሃድን ናይ ካልኦት እንስሳታትን ኣዕዋፍን ብምምንጣር ዓማጺ ግን ከኣ ተፈጥራዊ ባህርያቶም ከዘውትሩ ስለ ዝረኣዩ ብኻልኦት ፍጥራት ተፈራሕቲ ንክኾኑ ኣኽኢልዎም እዩ። እወ ዓማጽን ዘማትን ምዃን ኣብ ደቂ ሰባት ጥራይ ዘይኮነ ኣብ ሕጊ ተፈጥሮ ናይ ኩሎም እንስሳታት ተፈራሕን ዓብላልን ይገብረካ እዩ። ብውሕዱ ክሳብ ምስ ሓይልኻ ዘለኻ ወይ ልዕሊኻ ሓያል ክሳብ ዝቐልቀል ወይ እቶም ዝብደሉ ውፅዓት ክሳብ ሓቢሮም ዝምክቱ። እቲ ብቋንቋ እንግሊሽ ቢክ ተባሂሉ ዝጽዋዕ ኣብ ጫፉ ሉዊ ዝበለን በሊሕን ሞት ከቢኦም ኣብ ጫፉ ጸሊም ዝሕብሩ ከም ስሞም ወርቃዊ ኮይኑ ንግዳያቶም ብዘይ ጸገም ንኽበጃጅልዎምን ክመዓትዎምን ዓብይ ኣስተዋጽኦ እዩ ዝገብር። እዚ ኣብ ዝተፈላለዩ ባህልታትን ህዝብታትን ናይዚ ዓለም ከም ሕላገት ናይ ሓይሊ ናጽነትን ጥንካረን ዝግለጽ ወርቃዊ ንስሪ ካብዚ ዘብህግ ባህላዊ ዝንኡ ዝተበገሰ ኣብ 4 ሃገራት ዓለም ማለት ሜክሲኮ፣ ኣውስትርያ፣ ኣልባንያን ካዛኽስታንን ከም ሃገራዊ መለለይ እንስሳ ዝፍለጥ ክቡርን በዓል ዓብይ ውዕለትን ዑፍ እዩ። ኣብ ዝተፈላለየ ከባቢታት ቀልጢፎም ናይ ምርዓምን መልማድን ባህሊ ዘለዎም ጎልደን ኤግል ኣብ ሃገራት ሞንጎልያ፣ ቻይና፣ ካዛኽስታንን ክርጊስታንን ገለ ጥንታውያን ቀቢላታት ካብ ቅድሚ ኣሽዓተ ዓመታት ጀሚሮም ዘዘውትርዎ ብወርቃዊ ንስሪ ተጠቒሞም ጠለቤዱ፣ ማንቲለ፣ ወኻርያን ተኻሉን ዝኣመሰሉ እንስሳታት ዝሃድንሉ ፍሉይን ኣገራምን ባህሊ ኣለዎ። እዚ ግን ብፍሉይ ጥበብን ብዙሕ ምልምማድን እዞም ጥንታውያን ህዝብታት
أبستناوي حجزي نزوم نسري بمعلم زبصحو كإلت كوينو زوم زتعلموا ورقاوያን نسري ولاون ننويح بوتا تጓዒዞም እቲ ዝድለ ዘሎ እንስሳ እንተሒዞሞ ነቶም ብዝያዳ ኣፍራስ ዝጥቀሙ ዋናታቶም ዳኣዮም ዝሕብርዎ መንበር ባዕሎም ኣይበልዕዎም እዮም ኣብ ገለገለ እዋናት እውን እቶም ኣህዛብ ክሳብ ኣብቲ ዝድለ ቦታ ዝበፅሑ ነዞም ንስሪ ዓይኖም ይሸፍንዎም እዮም ኣብዚ ንኣዕዋፍ ከም ናይ ሃድን ብፆት ምጥቃም ዝብል ኣርእስቲ ከይጠቐስክዎ ክሓልፍ ዘይደሊ ኣብ ሃገራት ማእከላይ ምብራቕ ዝኾና سعود عرب إمارات عرب قطر كويتن كالوتن زركبو جل أعرب نفالكون زبالو عليتات أعواف كم نيهادن بصوتهم سلزعلمو من زحبحبو من كسب نتوم أعواف نناتهم باسبورت أوزيوم بخبرة مسؤوم كابوتانا بوتا يقع عزومهم مؤسس تراي أب كلتشعن عصر شوعاتن حدا سعوداوي الأول نتوم نسو زوننهم 8 زبزحهم فالكون زعينتهم نهادن زقلقلو عواف نناتهم تكيت ناي سريا ناي نفاريت غزيو بحدا غزي أب حانتي ناي مقعزيا حزب نفاريت زخونه كالإسب كيسعانت نتوم عواف تراي سعينا كم تبرر بمقبارو أب ملع علم عبي أقالبون تأمتن رخيبو نيرو ناب ورقاو نسري مسن ملس زوم بفلاي أب سمين أمريكا مستي بقولبتن حيلن مودادرتهم زخونه هاجراو مللي انسسان أرمان هاجر أمريكا زخونه سعدا نسري أب هادنن جزءاتن استسرته كرفس زحلف جولدن إيجل أب أخل عدمهم سبوزحو إتن أنستيو كابتوم تبعتيو زجزفة سونتن من جبنين زوننا أب بينهم ترايقنا يكونن ولون أبتوم ببولد إيجل زفلتو سعدا نسري أب أخل عدمهم سبوزحو أنستيو خابتوم تبعتيو زجزفين أب تاريخ أزيو بزح ورقاو نسري سباتان تلتيلو كم زبرره ززونتو في السامتات كوانتلو قال كابتي بقبو تسنيدو زركب جن زحالف عمت مالت كلتشحن 24 أب دوباو كفال هاجر نروي حدا ورقاو نسري أو وشت حموشت معالتات تراي أب لعلي 4 سبات متكعتي فتصيمو نيرو قال كابتوم بتي ورقاو نسري استتقعو سبات قال عمتن فرقان أب أفدق جزءات الصوت زنبرت أشياء زركبوهم كوينهم عدت أشياء قربابتن بزقبرو قلتو في قبر ملسجن أتي نسري نتاهز أنان تلتيلوها كبر رايك ألن بتبلح أصفارو قربتها سلزبو سعوغن أب حكمنا توسيدا قربتها نخسفن قبو كنكن خدركبن أقديديو እቶም ካልኦት ሰለስተ ቤት ንስሪ ዝተጠቕዑ ሰባቱን ፍኹስ ዝበለ መጉዳእቲ ኣጋጢሞም እቲ ንስሪ ብድሕሪ ዝፍጻመ ተቐቲሉ እኳ እንተኾነ እቲ ዘይንቡር ባህርያት ኣብ ኖርዌይን መላእ ዓለምን ኣብ ባህርያት ዞም ኣዕዋፍ ዓብዪ ኣካታዒ ኣርእስቲ ፈጢሩ ነይሩ ኣብ ምዕራብ ኤስያዊት ሃገር ኪርጊስታን ቅድሚ ገለ ዓመታት ጓል 8 ዓመት ህፃን ብሓደ ካልእ ወርቃዊ ንስሪ ሓደጋ ገጢምዋ ነይሩ እቲ ንሃድን ዝተዓለመ ንስሪ እታ ህፃን ኣብ ዘይፍቑድ ሕዛእቲ ኣትያ ምስ ረኣያዩ ከም ተሃዳኒት እንስሳ ሓሲቡ ኣጥቂዕዋ ሳላ ቁልጡፍ ሓገዝ ኣብቲ ከባቢ ዝነበሩ ሰባት ግን ካብ ስርምዓት እዚ ባህር ዑፍ ብፍኹስ ዝበለ መጉዳእቲ ክትድሕን ክኢላ ኣብ 1910 ኣብ ዊስኮንሲን ኣሜሪካ ወዲ 2 ወርሒ ዕሸል ቆልዓ ካብ ኣፍ ደገ ገዝኡ ብወርቃዊ ንስሪ ተወሲዱ ክስወር እንከሎ بصعوق تفتاش جن سفر نايت نسري ترخيبو نتي جولدن إيجلو كوان تقتلوا أتأشيل جن هيوتو حالفان تبجاجلونيو تسأنيوهم أبشحن شومون تميتن تيس عنجعتن أتي بعالم درجة عبس من زنانزلو مسيحة نيويورك تايمز أب غورليس فيلا كونيكتيكات حبرات من قستات أمريكا قال 4 عمت هزان بورك أو نسري حديقا 5 قات أمان نقرب رحكتون أن تلتيلوانو كوان تبرره أبت خبابي زنبورو من أسيات بدمسن أخاوح بمدربين مس عبوغن دربي واكبر كم استجدده أب عنك أسعتا أسفيرانيرا أزي زرقنا يوجل تاريخ متقعتي قبل عدك سبات بورك أو نسري استسندت رايكوينو بجوبو زي تسندو بورك أو نسري قبل عدك سبات بفلاي هزانات استفدسمو متقعتاتكن كسري يبلومن أب كلتشحن 10 تخلتن ورقاو نسري هزان كان مدري العيلو كبر اتر فيديو أملا عالم لعلى 7 مليون جزية ترعى
መዛረቢ ዛዕባ ፈጢራ እኳ እንተነበረት እቶም ነታ ቪድዮ ዝፀዓንዋ ግን ሓቀኛ ከም ዘይኮነትን ብሲጂአይ ዝበሃል ጥበብ ናይ ኮምፒተር ዝፈረየ ቪድዮ መንባሩን እዮም ድሒሮም ተኣሚኖም። ጎልደን ኤግል 3 ዓመታት ዕድመ ምስ መልኡ ኣብ ናይ ምውሳብን ምፍራይን ደረጃ ዝበፅሑ ኮይኖም ዝበዝሑ ግን ድሕሪ 4 ወይ 5 ዓመታት እዮም ክዋሰቡ ዝጀምሩ። ሓንሳብ ምስ ተዋሰቡ ንዘለኣለም ዘይፈላለዩ ጽኑዓት ኮይኖም ብሰንኪ ወቕትን ሃድንን ወላ ንግዚኡ ይፈላለዩ ኩሉ ግዜ ግን ተመሊሶም ሓቢሮም ናብሮኦም ዝቕጽሉ መኽበርቲ ኪዳኖም እዮም። ናይ መውስቦ ወቕቶም ሽሕኳ ካብ ቦታ ናብ ቦታ ዝፈላለ እንተኾነ ዝበዝሕ ግዜ ግን ኣብ ወርሓት መጋቢት ክሳብ ግንቦት ኣብ ዘለዎ ግዜዮም ዝፋረዩ። ንክዋሰቡ ዝገብርዎ ምርኢታት ኣጻብዕቲ ኣእጋሮም ብምጥንናግ ሓቢሮም ንሰማይ ብምዕራግ ፍሉይ ናይ ምግምጣልን መንቋትን ንጥፈታት ዘጠቓለለ ኮይኑ ኣብ መንጎታ ኣንስተይትን ተባዕታይን ዘሎ ምውህሃድን ሓድነትን ንኽብርትዕ ዓብ ተራዩ ዝፃወት። ዝበዝሕ ግዜ ኣብ ናይ ኣኻውሕ ሓጻድፍ ማለት ክሊፍስ ወይ ዓበይቲ ኣግራብን ካልእ ህንጻታትን ሰፈሮም ዝሰርሑ ጎልደን ኤግል ንሰፈሮም ዓመት መፅዮም ዝሕድስዎ እቲ ዝመርፅዎ ስፍራ ግልል ዝበለን ዝህደኑ እንስሳታት ንኸቃሙቱ ዝሕግዞም ጠርዝን ክኸውን እዮም ዝመርፁ። ኣንስትዮ ካብ 1 ክሳብ 3 እንቋቑሖ ምስ ጽፈያ ን41 ክሳብ 45 መዓልታት ወይ ወርሕን ፈረቓን እየን ዝሓቑፋ። ስሕት ኢሎም እውን እቶም ተባዕትዮ ኣብ ምሕቋፍቲ እንቋቑሖ የብርይዎን እዮም። ምስ ተጫጭሑ እናተበራረዩ ጨቓውቶም ዝምግቡ ኮይኖም ድሕሪ 3 ወይ 4 ወርሒ ግን እቶም ጨቓውቲ ጎቢዞም ህይወቶም ንኽመርሑ ካብ ክንክን ስድሮኦም ይፍለዩ። ኣብ ውሽጢ እዚ 3-4 ኣዋርሕ ምስ ስድሮኦም ዝጸንሕሉ ግዜ ግን ኩሉ ጥበባት ሃድን ብስድሮኦም ብግቡኦም ዝመሃሩ። መንገብገብ ሓደ እኹል ወርቃዊ ንስሪ ክሳብ 2.5 ሜትሮ ክበጽሕ ዝኽእል ኣዝዩ ገዚፍ ኮይኑ ዝሰርሕዎ ሰፈሩን ክሳብ 2 ሜትሮ ዲያሜትርን ከምኡውን ድሕሪ ገለ ዓመታት ናይ 1 ሜትሮ ዕምቆትን ዘለዎ ኣዝዩ ዓብዩ ዝኸውን። እዞም ምስ ካልኦት ሃደንቲ ኣዕዋፍ ብምውድዳር ዝተሓተ ናይ ምፍራይ ቁፅሪ ዘለዎም ባህራት ኣዕዋፍ ክሳብ 30 ወይ 40 ዓመታት ብዕድመ ክጸንሑ ይኽእሉ። እቲ ብቋንቋ እንግሊሽ ቢግ ዝበሃል ኣብ ጫፉ ልውይ ዝበለ ሞትኮቢኦምን ከምኡውን እቲ ታሉን ዝበሃል ሓያልን ጸፋርን ኣጻብዕቶምን ኣእጋሮምን እውን ናብ ብጫ ዝኸደ ወርቃዊ ሕብሪ ስለ ዘለዎ እዛ ወርቃዊ ንስሪ ትብል ሽሞም ንዕኦም ትበቅዕ ግብእቲ ሕላገቶም እያ። ካብ ኩሎም ዓሌታት ንስሪ እቶም ብዝያዳ ኣብ ዝበዝሐ ከባቢታት ናይዚ ዓለም ዝረኣዩ ወርቃውያን ንስርታት ኮይኖም በቶም ኣብቲ ዝዝንብዩሉ ከባቢታት ዝነብሩ ህዝብታትን ባህልታትን ከም ሓያላት ተባዓትን ሕላገት ናጽነትን እዮም ዝግለጹ። ገለውን ካብዛ ምድሪ ናብ ዝዓበየ መንፈሳዊ ሓይልታት መልእኽቲ ከም ዘብጽሑ ቅዱሳት ገይሮም ስለ ዝቖርጽዎም ኣብ ስነ ስርዓት ቀብርን ካልእ ልምድታትን ብክንቲት ናይዞም ፍጡራት ዝተሰነየ ስነ ስርዓት ኣፈጻጽማን ኣባዕላን እዮም ዘዘውትሩ። እዚ ካብ ጥንቲ ጀሚሩ ኣብ ዝተፈላለዩ ቅብኣታት ዛንታታት ኣፈ ታሪኽን ስነ ጥበባዊ ፍርያትን ንምስሉን ክብሩን ዝምልከት ብዙሕ ታሪኻዊ ስእልታትን መጎስን ዝረኸበ መስተንክራዊ ዑፍ ወርቃዊ ንስሪ ኣብ ከም በዓል ሎርድ ኦፍ ደ ሪንግስ ዝኣመሰላ ዕዉታትን ህቡባትን ፊልምታት እውን ዓብዪ እጃም ዘበርክት ገጸ ባህሪ ሒዙ ክዋሳ ኢና ንረኽቦ። ብካልእ ትሕዝቶ ክሳብ ንራኸብ ሰላም ንኹልኹም።